ፕሬዚደንት ኢሳያስ ኣፈወርቂ ብሚኒስተር ቁጠባን ልምዓታዊ ምትሕግጋዝን ዶክተር ገርድ ሙለር ንዝተመርሐ ልኡኽ ጀርመን ሎሚ ኣብ ሰዓታት ቅድሚ ቀትሪ ኣብ ቤተ መንግስቲ ተቐቢሉ ኣዘራሪቡ። ኣብቲ ርክብ ክልቲኦም ወገናት ኣብ መንጎ ኤርትራን ጀርመንን ክልተኣዊ ልምዓታዊ ምትሕግጋዝ ብዛዕባ ዝጅመረሉ ተኽእሎታት ብሰፊሑ ተዘራሪቦም። ፕሬዚደንት ኢሳያስ መንግስቲ ኤርትራ ንህንጸት ፖለቲካዊ፣ ቁጠባውን ማሕበራውን መዳያት ብዝምልከት ንዘለዎ መደባት ብሰፊሑ ድሕሪ ምብራህ፣ ኤርትራ ኣብዚ መደባት እዚ ንዝህሉ ናይ ጀርመን ሽርክነት ሓንጎፋይ ኢላ ከም እትቕበሎ ኣረጋጊጹ። ፕሬዚደንት ኢሳያስ ብተወሳኺ ኣብ ፖለቲካዊ ምዕባለታት፣ ሕቶ ህንጸት ሃገር፣ ጉዳይ ፖለቲካዊ ስርዓት ዴሞክራሲ፣ ሰብኣዊ መሰላትን ካልእን ምስ ጀርመን ይኹን ካልኦት ሃገራት ብኽፉት ክትዛረብ ድልውቲ ምዃና ኣረጋጊጹ። ክልቲኦም ወገናት ብዘይካዚ ብዛዕባ ሓፈሻዊ ፖለቲካዊ ምዕባለታት ኤርትራን ከባቢኣን ሓሳብ ንሓሳብ ተለዋዊጦም። እዚ ከምዚ ኢሉ እንከሎ፣ እቲ ብሚኒስተር ቁጠባን ልምዓታዊ ምትሕግጋዝን ዶክተር ገርድ ሙለር ዝተመርሐ ጀርመናዊ ልኡኽ ብሚኒስተር ጥዕና ኣሚና ኑር ሑሴን ተሰንዩ፣ ብምትሕብባር ኤርትራን ጀርመንን ኣብ ቀጽሪ ሆስፒታል ኦርታ ንዝህነጽ ዘሎ ተወሰኽቲ ህንጻታት እናተዘዋወረ ተዓዚቡ። እቲ ልኡኽ ብተወሳኺ ኣብ ኢንስቲትዩት ቴክኖሎጂ ማይ ነፍሒ ዑደት ኣብ ዘካየደሉ፣ ብዛዕባ እቲ ትካል ላዕለዋይ ትምህርትን ንጥፈታቱን መብርሂ ክወሃቦ እንከሎ፣ ምስ ገለ ተማሃሮ ድማ ዘትዩ። ኣብ መወዳእታ ዑደቱ ድማ ኣብ ኣዳራሽ ሃገራዊ ኮንፈደሬሽን ሰራሕተኛታት ኤርትራ ምስ ኣብ ኤርትራ ዝርከቡ ማሕበራት መንእሰያት፣ ኣውፈርትን ካልኦት ክፋላት ሕብረተሰብን ተራኺቡ። እቲ ጀርመናዊ ልኡኽ ትማሊ 14 ታሕሳስ ኣጋ ምሸት ኣስመራ ኣብ ዝኣተወሉ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብን ኣብ ኣህጉራዊ መዓርፎ ነፈርቲ ኣስመራ ተረኺቦም ክቕበልዎ እንከለዉ፣ ናይ ሓደ መዓልቲ ዑደቱ ዛዚሙ ድማ ሎሚ ኣማስይኡ ተፋንዩ። ብ6 ታሕሳስ ኣብ ንኡስ ዞባ ፎሮ ብዝዘነበ ሓያል ዝናብን ንሱ ዘስዓቦ ውሕጅን ዝተሃስዩ ዜጋታት ናይ መጽለልን ኣቑሑ ገዛን ህጹጽ ሓገዝ ክግበር ምዃኑ ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት ብ9 ታሕሳስ ናብቲ ቦታ ብምብጻሕ ምስ ነበርቲ ኣብ ዘካየዶ ርክብ ምሕባሩ ዝዝከር እዩ። ብኡ መሰረት ድማ ነቶም ግዳያት ንዋታዊ ሓገዝ ተዓዲሉ ኣሎ። ወኪል ኤሪና ጀማል ሚዕተልከ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ሚኒስትሪ ዕዮን ሰብኣዊ ድሕነትን ብ6 ታሕሳስ ኣብ ንኡስ ዞባ ፎሮ ብሰንኪ ዝሃረመ ብርቱዕ ዝናብን ንሱ ዘውረዶ ውሕጅን ንዝተሃሰዩን ካብ መነባብሮኦም ንዝተመዛበሉን ወገናት ንዋታዊ ሓገዝ ዓዲሎም። ኣቦ መንበር ናይታ ንግዳያት ንምርዳእ ብደረጃ ዞባ ዘቖመት ኮሚተ ኣቶ ዓንደሚካኤል ሰለሙን ኣብ ዝሃቦ ሓበሬታ፣ እቲ ተገይሩ ዘሎ ሓገዝ መሰረታዊ ጠለባት ተመዛበልቲ ስድራ ቤታት ንምምላእ ዝዓለመ ምዃኑ ጠቒሱ፣ ኮቦርታታት፣ ቴንዳታት፣ ተንኮበታት፣ ከምኡ'ውን መመገብን መስተይን ኣቑሑትን ንጽሬት ዘገልግል ሃለኽቲ ነገራትን ከም ዘጠቓልል ኣብሪሆም። ክስዕብ ካብ ዝኽእል ተመሳሳሊ ሓደጋታት ንምእላይ፣ ብምትሕብባር ተማሃሮን ህዝባዊ ሰራዊትን ካብ ምምሕዳር ከባቢ ዑንጋ 250፣ ካብ ሓውሲ ከተማ ፎሮ ድማ 170 ስድራ ቤታት ናብ ውሑስ ቦታ ከም ዝገዓዙ፣ ዛጊት ድማ ንመንበሪኦም ዝኸውን 450 ቃጽዖታት ተዓዲሉ ከም ዘሎ ዝሓበረ ኣቶ ዓንደሚካኤል፣ ጠለብ ዝስተ ማይ ተመዛበልቲ ንምምላእ ከኣ ክልተ ቦጣት ተመዲበን ኣብ ንጡፍ ስራሕ ከም ዝርከባ ኣነጺሮም። ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወትን ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርጊስን ብ9 ታሕሳስ ነቲ ብባህርያዊ ሓደጋ ዝዓነወ ኣባይቲ፣ ትካላትን ትሕተ ቅርጽን ድሕሪ ምዕዛብ፣ ጠለባት እቶም ግዳያት ንምፍላጥ ርክብ ከም ዘካየዱ ምስኦም ይፍለጥ። ብ6 ሕዳር ኣብ ንኡስ ዞባ ፎሮ ብሓፈሻ፣ ኣብ ሓውሲ ከተማ ፎሮ ድማ ብፍላይ ብዝሃረመ ብርቱዕ ዝናብን ካብ ምብራቓዊ ኣጻድፍ ዝወረደ ሓያል ውሕጅን ሽዱሽተ ሰባት ከም ዝሞቱ፣ ኣስታት 120 ስድራ ቤታት ኣባይቶም ከም ዝፈረሰ፣ ልዕሊ 20 ትካላት ንብረተን ከም ዝተበላሸወ፣ መስመራት ማይ ሓውሲ ከተማ ፎሮ ከም ዝተበናቖረ፣ ኣብ ምምሕዳራት ከባቢ ፎሮ፣ ሮብሮብያ፣ ዙላ፣ ኣፍታ፣ ኣይሮመለ፣ ሓድሽን ዓሉምገደን ልዕሊ 3000 ሄክታር ዘራእቲ ከም ዝተደምሰሰ፣ ከምኡ'ውን 332 ጥሪትን ሰለስተ ሞተረታት ማይን ብውሕጅ ክውሰድ እንከሎ፣ 13 ዒላታት ከም ዝተደፍና ይዝከር። ኣብ ዞባ ደቡባዊ ቀይሕ ባሕሪ ክረምታዊ ልምዓት ተምሃሮ ብዝተገብረሉ ምድላዋትን ዕዙዝ ተሳትፎ ተምሃሮን ዕዉት ምንባሩ ኣብ ከተማ ዓሰብ ኣብ ዝተኻየደ ገምጋም ተገሊጹ። ኣብ ጨንፈር ሚኒስትሪ ትምህርቲ ናይቲ ዞባ ሓላፊ ኣሃዱ ካልኣይ ደረጃ ኣገልግሎት ትምህርትን ምክትታል ክረምታዊ ልምዓት ተምሃሮን መምህር ብርሃነ ገብረእግዚኣብሄር ኣብ ዘቕረቦ ጸብጻብ፣ ሎሚ ዓመት ኣብቲ መደብ ኣስታት 300 ተምሃሮ ተዋፊሮም ኣብ ምዕቃብ ማይን ሓመድን ምጽጋን ሰደቓታትን ከባብያዊ ጽሬትን ኣድማዒ ስራሕ ከም ዝዓመሙ ሓቢሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ኣቶ ዓብደላ መሓመድ ብጊድኡ፣ ትካላት ብሓፈሻ፣ ክኢላታት ሕርሻ፣ ኣለይቲ መምሃራን፣ ኮርፖሬሽን ዓሳን ሆስፒታል ዓሰብን ኣብ ምዕዋት እቲ መደብ ዝምስገን ኣበርክቶ ከም ዝገበሮ ብምጥቃስ፣ ሓድሕዳዊ ምትሕግጋዝ ኣብ ምሕያል ንዘለዎ ተራ ብምግንዛብ ካልኦት ትካላት ክስዕብኦ ኣዘኻኺሩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ናይቲ ዞባ ኣቶ ሕመድ ዓሊ ድማ፣ ዓመት መጸ ኣብ እዋን ክረምታዊ ዕረፍቲ ብተምሃሮ ዝካየድ ንጥፈታት ልምዓት ኣካል ናይቲ ኣብ መላእ ሃገር ዝሰላሰል ልምዓታዊ መደባት ምዃኑ፣ ኣገዳስነቱን ረብሕኡን ድማ ቀሊል ከም ዘይኮነ ብምሕባር፣ ውህደትን ምትሕብባርን ኩለን ኣካላት ኣብ ምዕዋቱ ልዑል ኣስተዋጽኦ ከም ዘለዎ ኣፍሊጡ። ተሳተፍቲ ብወገኖም ጎኒ ጎኒ እቲ መደብ ስራሕ ኣገደስቲ ሞያውያን ሓበሬታውን ኣስተምህሮታት ከምኡውን ኣዘናጋዕቲ መደባት ክተኣታቶ ኣዘኻኺሮም። ኣብ ከተማ ሽቱትጋርት ጀርመን ዝነብሩ ዜጋታት ምስ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብምትሕብባር ንስንኩላን ወገናቶም ዝገብርዎ ምድጋፍ ብዝለዓለ ከም ዝቕጽልዎ ብኣጋጣሚ 3 ታሕሳስ ኣህጉራዊ መዓልቲ ስንኩላን ኣብ ዝገበርዎ ናይ ዝኽሪ መደብ ኣረጋጊጾም። ፈጻሚ ጉዳያት ኤምባሲ ኤርትራ፣ ይቕሬታ፣ ኣብ ጀርመን ኣቶ ዮሃንስ ወልዱ ኣብ ዘስምዖ ቃል፣ ህዝቢ ኤርትራ ንስንኩላን ዝህቦ ክብሪ ረዚን ምዃኑ ብምጥቃስ፣ ኣብ ከተማ ሽቱትጋርትን ካልኦት ከተማታት ጀርመንን ዝርከቡ ዜጋታት ንሓርበኛታት ስንኩላን ዝገብርዎ ሓገዝ ብዝለዓለ ከም ዝቕጽልዎ ዘለዎ ጽኑዕ እምነት ገሊጹ። ንስንኩላን እንገብሮ ሓገዝን ምድጋፍን ሓበን ዝፈጥር እዩ ዝበለ ሓላፊ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ሽቱትጋርትን ከባቢኣን ኣቶ ሑሴን ከሊፋ ብወገኑ፣ እቲ ንጥፈት ዝህቦም ዕግበት ንዝያዳ ስራሕ ድርኺት ከም ዝፈጥረሎም ሓቢሩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ሽቱትጋርት ካብ ዝተፈላለያ ከተማታት ጀርመን ዝተኣከመ ኣብ ረብሓ ስንኩላን ወገናቶም ዝውዕል ብሽክለታታት፣ ፍርናሻት፣ ናይ ስፌት መካይን፣ ናይ ሕክምና መሳርሒታት፣ ከምኡውን ኣብ መዓላ ስንኩላን ዝውዕል ካልእ ንብረት ዝሓዘ ሽዱሽተ ኮንተይነራት ናብ ኤርትራ ክለኣኽ ድሉው ከም ዝገበረ ይፍለጥ። ኣብ ዞባ ሰሜናዊ ቀይሕ ባሕሪ ቁጽሪ ናይቶም ሎሚ ዓመት ኣብ ሃገራዊ መልቀቒ ፈተና ሻምናይ ክፍሊ ዝሓለፉ ተምሃሮ ብ6 ሚእታዊት ዕቤት ከም ዘርኣየ ኣብ ከተማታት ባጽዕን ኣፍዓበትን ኣብ ዝተኻየደ ገምጋማት ተገሊጹ። ኣወሃሃዲ ሃገራዊ መልቀቒ ፈተና ሻምናይ ክፍሊ ኣብቲ ዞባ መምህር ኣሕመድ ዑመር ኣብ ዘቕረቦ ጸብጻብ፣ ኣብቲ ፈተና ብሓፈሻ 380፣ ይቕሬታ፣ ኣብቲ ፈተና ብሓፈሻ 3830 ተምሃሮ ከም ዝተሳተፉ፣ ካብዚኦም ድማ 61.3 ሚእታዊት ከም ዝሓለፉ ኣብሪሁ። ተሳተፍቲ ብዝሃብዎ ርእይቶ፣ ምሕዳስ ኣብያተ ንባብ ቆላሕታ ክግበረሉ፣ ዝተበላሸወ ንዋት ጸሓያዊ ጸዓትን ኮምፒተራትን ጽገና ክግበረሉ፣ ከምኡውን ኣብ ሓደ ሓደ ዓይነት ትምህርቲ ዘሎ ሕጽረት መምሃራን መፍትሒ ክናደየሉ መዘኻኸሪ ኣቕሪቦም። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ኣብ ዘስምዖ ቃል፣ ብቕዓት ተምሃሮ ንምብራኽን ውጽኢቶም ንምዕባይን ጻዕሪ ይካየድ ከም ዘሎ፣ ተምሃሮ ተወሳኺ ሓገዛት ናይ ትምህርቲ ዝረኽብሉ ባይታ ንምጥጣሕ ድማ ኣተኩሮ ክወሃቦ ምዃኑ ሓቢሩ። እዚ ከምዚ ኢሉ እንከሎ፣ ንምሕደራ ትምህርታዊ ስርዓተ ሓበሬታ ዝምልከት ስልጠና ን245 ሓለፍቲ ኣብያተ ጽሕፈት ትምህርቲ ኣብ ንኡሳን ዞባታት ርእሰ መምሃራን ከም ዝተዋህበ ወኪል ኤሪና ሓቢሩ። ኣብ ከተማ ሓጋዝ ብ13 ታሕሳስ ለይቲ ዘጋጠመ ባርዕ ኣብ ንብረት ጉድኣት ከም ዘውረደ ወኪል ኤሪና ሓቢሩ። በቲ ባርዕ ሓርበኛታት ስንኩላን ኲናት ብማሕበር ተጠርኒፎም መነባብሮም ንምምሕያሽ ዝነጥፍሉ ትካል ምስ ሙሉእ ንብረቱ ክቃጸል እንከሎ፣ ሓደ ሰራሕተኛ ብፈኲስ ቆሲሉ ኣብ ሕክምና ከም ዝርከብ ኣካያዲ ስራሕ እቲ ፍረ ቃልሲ ዝተሰምየ ትካል ኣቶ ዑመር መሓመድ ኣብሪሆም። ጠንቂ ናይቲ ባርዕ ኣብ ምጽራይ እኳ እንተሎ፣ ንጣር ቁልዒ ወይ ምስ ኤሌክትሪክ ዝተኣሳሰረ ክኸውን ከም ዝኽእል ግምታቱ ዝሃበ ኣቶ ዑመር፣ ህዝብን ኣባላት ህዝባዊ ሰራዊትን ፖሊስን ንምጥፍኡ ንዝገበርዎ ምትሕብባር ኣመስጊኖም። ኣብ ከተማ ሓጋዝ ኣብ ኣባይቲ ሓሓሊፉ ባርዕ ሓዊ ከም ዘጋጥም፣ መድፊት ሓዊ ድማ ኣብ እዋኑ ስለ ዘይትበጽሕ ነበርቲ ቅሬትኦም ቀጻሊ ከም ዝገልጹ ዝረኸብናዮ ሓበሬታ የመልክት።